كلهم كهنات مالت أيخوني كلهم باباسات دما باباسات مالت أيخوني كلهم دياقونات مالت أيخوني لسه بملء لبنا كنا أمن يبنا بفتصم حتى أن سلا دبر زيت كسمعو كله بالطعم يفرحوا بالطعم يدنقصوا زعلت ساكت متص أيدولين بفتصم إحنا عويل لنا انتي نقبر علينا لبل لا حلينا ناكمتص الله ممسو كاين الزناقع أو حتى كاين صنح دقيسنا كاين ركب إنه قلطيفه أمتص الله كريستوس تلمص نيرو تزغاجينا لنا كريستوس كنقبلو تزغاجينا لنا كريستوس كمص كلنا كله تاعنا كنقبر لنا اسم آب وولد ومنفس قدوس أحد أملاك محرتو أبزحو معتو أطفئو نفس ساعة زي كنبصع فغدا ناي حيالات حيال ناي نغوسات نغوس ناي كل فترات غويتا زخونه እግዚአብሔር አምላክ ስሙ ዝተኸበረን ዝተመስገነን ይኹን ሰላም ህዝበ ክርስቲያን ሰላም እግዚአብሔር ሁሉ ጊዜ ምሳኻቶም ይኹን አብርሕቁን አብ ቀረባን እዚ ቪዲዮ እዚ እትከታተሉ ጎይታና መድኃኒትና ኢየሱስ ክርስቶስ ዛ ሰዓት እዚኣ ስለ ስሙ ክንነጋገር ስለ መንፈሳዊ ነገር ክንመሃር ባሪኹ ቀዲሱ ስለ ዝሃበና ብድጋሚ ስሙ ዝተኸበረን ዝተመስገነን ይኹን ኣሕዋት ህዝበ ክርስቲያን እና ህዝበ ክርስቲያን ኣብዚ ሕዚ እንነጋገረሉ ኣብዚ ሰዓት እዚኣ ተጠንቀቁ ዝብል ስፍሕ ዝበለ አርእስቲ ሒዘልኩም መጽየለኹ بدم بغيركم اسكا مጨረሻ ክትሰምዑኒ ዝግባእ አባየ መንፈስ ቅዱስ ሓዲሩ ከመረኩም እዩ ንአየ ተናጋሪ አንደበት ንአኹም ድማ ሰማዕ እዝነ ልቦና ይሃበኒ ይሃውኩም ህዝበ ክርስቲያን አብዛ ሰዓት እዚኣ ተጠንቀቁ ይብለና አለ ጎይታና መድኃኒትና ኢየሱስ ክርስቶስ ስለዚ አብዛ ሰዓት እዚኣ ተጠንቀቁ ብዝብል አርእስቲ ክንመሃሪና ካባኹም ዝድለ እዚ ቪድዮ እዚ ዝበፅሐኩም ሰባት አብዛ ሰዓት እዚኣ ብዙሓት ካብ እግዚአብሔር ሕጊ ወፅኦም ስለዘለው ብዙሓት ኣብ ሓጢያ ስለዘለው ብዙሓት ዝጥንቀቁ ስለዘየለው ሼር ላጎርኩም ባጽሕሎም ወገናት አብዛ ሰዓት እዚኣ ምእንታን ክጥንቀቁ ጎይታና መድኃኒትና ኢየሱስ ክርስቶስ ተጠንቀቁ ይብለና ኣሎ ስለዚ ካብ ምንታይ አይና ንጥንቀቅ እንታይ አይና ንገብር ኣለና ዚ ደብረ ዘይት ኸታይ ማለት እዩ ኣብ ደብረ ዘይት ጎይታና መድኃኒትና ኢየሱስ ክርስቶስ ታይል ነግርና قدم ممصو تاعنا كنقبر لنا كما يمتص الله كلنا كلخه تاي مالتو ايو زبل سفح البلا رستي كنمهارينا زو كريستيان بدغامي دما سبسكرايب ليغوركم تاليغم سبسكرايب غورو لا كل حزب كريستيان عملع عالم ناجاوير قال زصمو امدما كسمعو كمهارو نادليو كاب እግዚአብሔር ቃል ዝረحق ብዙሓት ህዝበ ክርስቲያን ስለዝኾኑ بدغامي ሼር ላጎርኩም አባጽሑሎም ህዝበ ክርስቲያን እና አብዛ ሰዓት እዚኣ ተጠንቀቁ ይብለና ኣሎ ጎይታና መድኃኒትና ኢየሱስ ክርስቶስ ኣብዚ ዓባዚ ብስፍሕ ዝበለ እንመሃር ካብ መጽሓፍ ቅዱስ ማቴዎስ 24 ካብ ቁጥሪ 1 ጀሚርና ሙሉእ ምዕራፍ ኢና ክንመሃር ህዝቢ ክርስቲያን ስለዚ ኣብዚ ሰዓት እዚኣ ተጠንቀቁ ልብለና ኣሎ ጎይታና መድኃኒትና ኢየሱስ ክርስቶስ ኣብ እዩ ኣብ ደብረ ዘይት እዩ ደብረ ዘይት ማለት ትርጉሙ ደብር ማለት ተራራ ማለት እዩ ዘይት ማለት ድማ ወይራ እስራኤላውያን ካፍቲ ዓብይ ተኽሊ ከባብ 3000 ዓመት ዝነብር ተኽልታት ዘለዎ ደብሪ ተራራ እዩ ዘይት ድማ ወይራ ካብኡ ዘይቲ ይጥቀሙ እስራኤላውያን ትና ዓድና ወይራ ዘሎ ዘይቲ ከፈልፍለና ይኽእል ትና እስራኤል እውን እስካብ ሕዚ ዘይቲ ከፈልፍለሎም ይኽእል እዩ እና ሕዋት ህዝበ ክርስቲያን ኣብ ደብረ ዘይት ጎይታና መድኃኒትና ኢየሱስ ክርስቶስ ኣብ ማቴዎስ ወንጌል ምዕራፍ 24 ስፍሕ ዝበለ ለቦታትና ሐዋርያት ይነግሮም ታይሎም አቦታትና ሐዋርያት ታይሎም ጎይታና መድኃኒትና ኢየሱስ ክርስቶስ ይጥይዎ እስኻል ተመጸላሲ ታይታ ዓነት እስኻ ቀድመ ምጽኣስ ታይታ ዓነት ምልክታት ኣለው ኢሎም ለጎይታና መድኃኒትና ኢየሱስ ክርስቶስ ይነግርዎ ኣነ ዝመጸላ ሰዓት ኢሉ ድማ ዝመጸሉ ሰዓት ብሙሉ ዝርዝር ረቢሉ ይነግሮ ስለዚ ኣብዚ ህዝቢ ክርስቲያን ሙሉእ ክዝርዝረልኩም ስለዘይኽእል ኣቲኹም ጽሓፍዎሞ ማቴዎስ ምዕራፍ 24 ጽሓፍዎ ሙሉእ ምዕራፋ كتنبوا كنقرأكم يدل هذا كريستيان تصحيفكم اتوانا وانا أرأستي كنقرأكم أما تيوس سعر بعتيزلو لذي قلتنا من حال يسكرس عبد الرزيق تقميت إنها له أبوتاتنا هواريات حبيت يا كيتي يوه استخدت مسؤول ساعات معازيو
እስኻ ክትመጽእ ከለኻ ምልክቱ እንታይ እዩ ዝብል ቃል ክነግርዎ ከሎ እቁቼ እያስትክሙ ብዛን ይመጹ በስሜ ኣነ ውእቱ ክርስቶስ እንዘይብሉ ኣነ ውእቱ ክርስቶስ ኣነ ክርስቶስ እየ እናበሉ ብዙሓት ብሽመይ ክመጹ እዮም ንዓይ መሲሎም ስለዚ እስኻቶም ፍለጡ ከየስሕተኹም ተጠንቀቑ ይብሎም እቲ ምልክታት ድማ ወሬ ኩናት ወሬ ክትሰምዑ ኢኹም ህዝቢ ለህዝቢ መንግስቲ ለመንግስቲ ክበኣስ እዩ ካብ ዓመፃ ዝተልዓለት ፍቕሪ ክትዝሕል እያ ፍቕሪ ካብ ደቂ ሰባት ክትጠፍእ እያ ንዓይ ዝኣመንኩም ሰባት ድማ ብኣሕዛብ ክትስደዱ ኢኹም ክትጽልኡ ኢኹም ተዓባይ ቃል ግን ኣብ ማቴዎስ 24 ቁጥሪ 13 ታይሎ ኩሉ ነገር እዚ ብዝኹሉ ነገር እዚ ዝጸንዐ ግን ክድሕን እዩ ይልና ኣሎ ጎይታና መድሓኒትና ኢየሱስ ክርስቶስ ብዚ ነገር እዚ ዝጸንዐ ብመን እዩ ብቱ ትንቢታት ብምልኡ ትንቢታት እሱ መከራ እናረኸበ ክርስቶስ ኣምላኹ ከይከሓደ ዝጸንዐ ግን ታይ ክኾን እዩ ክድሕን እዩ ይልና ኣሎ ጎይታና መድሓኒትና ኢየሱስ ክርስቶስ ኣብ መጨረሻ ከባቢ ግን እንታይ ይብል ሰማይና ምድሪ ክሓልፉ እዮም ቃለይ ግን ኣይሓልፊ ስለዚ እቲ ቃል እንታይ እዩ ትልበሎ ትንቢት እዩ ትምጻተ ክርስቶስ እዩ ህልቀተ ዓለም ለሎ ምዃኑ እዩ ስለዚ እቲ ትንቢታት እሱ ኣብ ህልቀተ ዓለም ከባቢ ምጻተ ክርስቶስ ክቐርብ ከሎ ብዝሰፍሐ መንገዲ ብዙሓት ሓሰተኛታት ነቢያት ይመፁ ኣነ ክርስቶስ እየ ዝብሉ ክርስቶስ ኣብዚየሎ ዝብሉ በእውነት ማቴዎስ ምዕራፍ 24 ብምሉእ ኣንብቦ እሞ ኣብ ትሕዝ ዘሎናዮ ግዜ ኣመሳስልዎ ዳርጋ ብምሉእ እዩ ዝትግበር ዘሎ በእውነት ካብዚ መከራ እዚ የድሕነና ወገናት ስለዚ ኣብ ደብረ ዘይት ብዙሕ ምስጢራት እዩ ነጊርዎ ጎይታና መድሓኒትና ኢየሱስ ክርስቶስ እዛ ዝመፀላ ሰዓት ማንም ሰብ ይፈልጣይ መላእክቲ እውን ኣይፈልጥዋይ ኢሉ እዩ ምልክታቱ ልመፀሉ ሰዓት ነጊርዎም ዘሎ ስለዚ ምልክታት እሱ ክንርኢ ከለና ክንጥንቀቕ ኣለና ወገናት እሕና ኣበይ ኣለና እንታይ ንገብር ኣለና ልብል ላብ ሕሊናና ክመጽእ ኣለዎ ስለዚ ክርስቶስ ክመጽእ ተኾይኑሲ ታይና ተዘጋጅና ክንነብር ኣለና ስለዚ ድልዋንክሙ ነበሩ ድማ ኢልና ኣሎ ተዘጋጅኹም ነበሩ ታይና ክንዘጋጀ ታይና ክንገብር እዚ ፍሉጥ እዩ ናይ ክርስቶስ ሕጊ ንኽብር ኣብ ሓጢኣት ዝነበርና ንሳንኣቲ ንቐርብ ንጽሊ ንጾም ንሰግድ ስለዚ ሓደ ሰብ ናብ ገዛኻ መጽእ ኣለኹ ክለና ከሎ ታይና ክንገብር ገዛና ጽሬት ገዛና ክነጽርዮ ኢና ምግቢ ክነቐርብ ኢና ንባዕልና ክንተሓፀፅ ኢና ክንነጽህ ኢና ምኽንያቱ ዝመጽእ ዘሎ ሰብ ጋሻ እዩ ለዓና ኢሉ ይመጽእ ዘሎ ልክዕ ከምኡ ድማ ክርስቶስ ክመጽእ እየ ክለና ከሎ ታይና ክንገብር ኣለና ናይ ክርስቶስ ሕጊ ክነተግብር ኣለና ክንቆርብ ኣለና ክንጸልይ ኣለና ክንሰግድ ኣለና ህዝበ ክርስቲያን ክትፈልጥዎ ልግባእ ማለት እዩ እና ኣብ ደብረ ዘይት ዝዓብዪ ነገር ስለ ምጽኣተ ክርስቶስ ልንገረሉ ሰዓት እዩ ኣብ ፍርቂ ጾም 40 ሓምሻይ ሰሙን ማለት እዩ እና ኣሕዋት ብዙሓት ብስመይ ክመጽእ እዮም ልብል ዘሎ ክርስቶስ ኩሎም ካህናት ማለት ኣይኮኒ ኩሎም ጳጳሳት ድማ ጳጳሳት ማለት ኣይኮኒ ኩሎም ዲያቆናት ድማ ዲያቆናት ማለት ኣይኮኒ ኩሎም ዘመርቲ ድማ ዘመርቲ ማለት ኣይኮኒ ኩሎም ሰበኽቲ ድማ ሰበኽቲ ማለት ኣይኮነ ኣብ ሰብ ሙሉእ ብምሉእ ልብኹም ክትኣምኑ የብልኹም ምኽንያቱ ብስመይ ክመጹ እዮም ናይ መን ስም ሒዞም ናይ ክርስቶስ ስም ሒዞም ካህናት እውን ናይ ክርስቶስ ስም ሒዞም ጳጳሳት እውን ናይ ክርስቶስ ስም ሒዞም ዲያቆናት እውን ናይ ክርስቶስ ስም ሒዞም ስልጣን ዘይብሎም ዲያቆናት ኢና ካህናት ኢና ጳጳሳት ኢና እናበሉ ኣባጊዕ መሲሎም ኣብ ማእኸልና ተኹላ ኮይኖም ክነኽሱና እዮም ስለዚ ሰብ ክንፈሊ ኣለና ወገናተይ ልሰብ ብምሉእ ልብና ክነኣምን የብልና በፍጹም ልመን ኢና ንኣምን ለቲ ሰማያዊ ጎይታ ዝኾነ እግዚኣብሔር ኣምላክ ኢና ክነኣምን ዝግባእ ስለዚ ኢየሱስ ክርስቶስ ላብዚ ዓለም እዚ ካልኣይ ክመጽእ ከሎ እቲ መጀመርያ መጺእዎ ዝነበረ ብፍልይ ዝበለ መልክዑ ዘይራኸብ ጎይታና መድሓኒትና ኢየሱስ ክርስቶስ ኣብ ድንግል ማርያም ሓዲሩ መዋቲ ጸማኢ ሓማሚ
بأيهوداوያን እናተቀለደ እናተጸፍዐ ተሰቂሉ ሞይቱ እዩ ኣድሕንና ካብ ክብሩ ወሪዱ እዩ ኣድሕንና ሕዚ ግን ፍልይ ዝበለ እዩ ምስ ክብሩ ምስ መላእክቲ ብዝፋኑ ይክመጽእ ሓቂ ቃል ይክፈርድ ህዝበ ክርስቲያን ሃምቲ መጀመርያ መጽእዎ ዝነበረ ኣመጻጽኣ ኣይኮነ ክርስቶስ ኣምላክ ዝመጽእ ወገናት እዚ ክተስተውዕልዎ ዝግባእ ስለዚ ሃጣን ብጸጋም ጻድቃን ብየማን ከቆም ከሎ ልክዕ እታ ምግባራትና ኩሉ ኣመይ ወቅሰነ በግርምቲ ኣውድ ኣሚሃ ይትነበብ ወይ ይሰጣ ኣሚሃ ይትከሰት ወይ ይሰጣ ምግባራቲነ ወይ ይትነበብ ኩሉ ዘገበርነ ምንተ ንብላ ለነፍስ ይብለ ቅዱስ ያሬድ ኣቦና ድማ ኩሉ ምግባራትና ይግለጽ ይስጣሕ ኩሉ ዝገበርናዮ ነገር ድማ ይንበብ ኣብ ሰዓቱ ነፍስና ታይና ንብላ ኣሕና ህዝቢ ክርስቲያን ኣብ ምንታይ ኣለና ኣብዚ ሕዚ ሰዓት ክርስቶስ ተልመጽእ ነይሩ ተዘጋጅና ኣለና ክርስቶስ ክንቀበሎ ተዘጋጅና ኣለና ኣብ የማኑ ክንቅመጥ ተዘጋጅና ኣለና ኩላትና ልባዕልና ንመርምር ወገናተይ ኣሕዋተይ ህዝቢ ክርስቲያን ሓጣን ስለ ደብረ ዘይት ክሰምዑ ከለዉ ብጣዕሚ ይፈርሑ ብጣዕሚ ይድንግጹ ዝዓለትሳ ክትመጽእ ኣይደልዩን በፍጹም ጻድቃን ድማ ስለ ደብረ ዘይት ክሰምዑ ከለዉ ብጣዕሚ ተስፋ ይገብሩ ብጣዕሚ ድማ ይሕጎሱ ዛ መዓልትሳ ክትመጽእ ድማ ተስፋ እናገበሩ ይነብሩ ስለ ፍቅሪ ድማ ይነብሩ ይመላለሱ ኣሕዋት ህዝቢ ክርስቲያን ስለዚ ጻድቃን ክንኾን ስለ ዳግም ምጽኣት ኣሚንና ክርስቶስ ብዝበለና ክንኸድ መከራ ፈተና ዋላ ይግጠመና ስለ ዳግም ምጽኣት ዳግም ህይወት ሃም ዘሎ ኣሚንና ኣብዚ ምድሪ እዚ ብዙሕ መከራ ክንጻወር ሃም ዘለና እዩ ዝነግረና ቀዳማይ ተሰሎንቄ ምዕራፍ 4 ቁጥር 18 እንታይ ይብለና ደጊም በዘን ቃላት እዚኣተን እንታይ ገበሩ ተጽናዕንዑ በቃ ደብረ ዘይት ዳግም ምጽኣት ሃም ልህሊ ህይወት ሞይትኻ ምልዓል ሃም ዘሎ ጎይታና መድሓኒትና ኢየሱስ ክርስቶስ ዝገበርናዮ ኩሉ ሽልማት ሃም ንረክብ بزن قالات زي أتنتاي جور تسنعنعو بزح مكرا كترخو كلهم بزح فتنا كترخو كلهم تسنعنعو يزبلنا قوتنا من حدنا يسوع كريستوس لذي تراجم مصات سو قوتنا من حدنا يسوع كريستوس أوي مانو يقومنا بحقو بسرعته تختيلنا أدراجم مصات نعو نابوي برخاتي بلنا قوتنا من حدنا يسوع كريستوس حواتي سلازي عاوزت أنا كنرداء لنا بزحت بسمي كمتصيوم الساعة تتنقع كلنا كله تاعنا كنمات كريستوس بيتشا سلازبله كلنا كريستوس أماني يخوني لذي بقفو همو إلي لكم بملئ لبكم كي تأمنوه مخناتو بقعي لكم تقرر لكم كنخسركم حوات من قدركم كي تعناقفكم كريستوس وزي له أنا كريستوس يزول دما كما تصيوم يبننا لو قويتانا من حدنا يسوع كريستوس لذي الساعة سو نتنكا بأونت نسفتنا سو كتنكرنا يقبع حوات زي كريستيان لذي نستوعب أبينا زلنا تعينا نقبر زلنا سلا داقم مسعتخا نحس لنا دو بوزح زي كريستيان تمازي داقم مسعتخا تعي مالتيو إلو اللي برسل بوزح زي كريستياني لذي خلق هيوتام للو مويتخا من العالم للو إنا كنردأ زقبأنا هزب كريستيان سلازي أحوات هزب كريستيان كلاتنا زنقرزي فليتنا كرسوس زمسألو ساعات همللو فليتنا بحقو كنملالس سرعتو كنخبر كنصوم كنصلي زبدلنا يسوات تاليو يقرأ كنبللوم يقرأ كنبهال إيزلنا أحوات هزب كريستيان سلازي أما تجرش ما تايلنا رأي يوحنس نعم تجرش ما صحف قدس تايلنا إنه كالتيفة أمتص الله إذا تماتي كمتص مخانو قلنا ممتصاو قربا مخانو يزنقرنا سلازي كلاتنا هزو كريستيان ممتصو كاين الزناقع أو حتىات كاين نصنح دكيسنا كاين ركب إنه كالتيفة أمتص الله سلازي تايقولو دلوانيكم نورو تزقاجيكم نورو إيلنا قيتانا من حدنا يسوع كريستوس أحواتي الناس قال زي أتقبرتي كنغان إيه لقبأنا
أحواتي هزب كريستيان أنا عاوزية أخذنا ኣብ ሰዓት እዚ ተጠንቀቁ ብዝብል ርእሲ ብዙሕ ነገር ተመሃይርና ዝሰማዕናዮ ኩሉ 30 60 100 ፍሬ ኣፍሪና ናይ ስሙ ቀደሲ ናይ መንግስቱ ወረስቲ ይግበረና ኣብ የማኑ የንብረና ወይታና መድሓዚና ኢየሱስ ክርስቶስ ስለዚ ቪድዮ እዚ ኩሉ ናኩሉ ንክበፅሕ ሳብስክራይብ ገይርኩም ተሃለኩም ሳብስክራይብ ገይሩ ሼር ላገርኩም ናኩሉ ህዝበ ክርስቲያን ኣባፅሕዎ ሃምዚ ኩሉ ግዜ ንክለቅቕ ድማ ኣበረታትዑኒ ጀማሪ እየ እና ብጣዕሚ ዝፈተኩም ሰላምኩም ብዙሕ ይበለ ኣብ ዘለኹምዎ ሰሰናይ ንዓኹም ሓደ ይገረኒ